በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘላለም ሥላሴ ናይ እግዚአብሔር ቤተሰብ ዳሕና ደውልኩም አሜን። አምላክና ቅዱስ እግዚአብሔር ካብ ጽንፍ እስከ አጽናፍ ዓለም ዝተመስገነና ዝተባረከ ይኹን። ያው እንግዲህ ዓለም ካብ ትፍጠር ክሳብ ሕዚ ዘለናዮ 7518 ዓመት ገይርና ኣለና። ነገር ግን ዓለም ብክልተ ጽፍ ሓሳብ እናተመርሐትና እናተጓዓዘት ትርከብ። ያው እሳቶም ብወዲ ሰብ ጭንቅላት ሓሳብ ዝተፈጠሩ ናይ ምርምር ዳህሳስና ያው ጽንዓታዊ ጽሑፋት እንትኾኑ ክሳብ ሕዚ ደግሞ ምዕራፍ ዘይተረኸበሎም ብዙሓት ጽንሰ ሓሳብ ከም ዘለው ዝፍለጥ እዩ። ብመነጽር ሃይማኖታዊ እምነት ያው ብእምነት ዝተቀበሉ ኩሉ ነገር ክፈርንለይ ክፈጽመለይ ኢልካ ስለዝኾነ አቦታትና ብቅዱስ መጽሓፍ ዘቀመጥዎ ተቀቢልና ያው ክሳብ ሕዚ ንነብር ኣለና ማለት እዩ። ብሳይንስ ደግሞ ሳይንቲስታት ናይ ባዕላቶም ጥልቀት ናይ ባዕላቶም ምርምር ብምግባር ያው ንዓለም ግልጽ ዝገበርዎ ዝተፈላለዩ ጽንሰ ሓሳብ ከም ዘለው ይፍለጥ እዩ። ያው በአንጻር ኳተር ናስ ዓለም ብምንታይ ከም ዝተፈጠረት ብኸመይ ከም ዝመፀ ሳይንስ ናይ ባዕሉ ያው ጽንሰ ሓሳብ የቕርብ እዩ። ፈላስፋታት ደግሞ ናይ ባዕላቶም ዝኾነ ጽንሰ ሓሳብ የቕርቡ እዮም። ሃይማኖታዊ መራሕቲ ደግሞ ኣብ ዝተፈላለዩ ናይ እምነት ተኸተልቲ ዘለዉ ሰባት ደግሞ ያው ኩሉ በብናይ ባዕሉ ዓለም ከመይ ተፈጢራ ንምንታይ ከም ዝተፈጠረት ኩሉ ናይ ባዕሉ ድርሻ ከም ዘቕምጥ ያው ዝተፈለጠን ዝተሓበረን እዩ። ነገር ግን ደቂ ሰባት ኣብዞም ጽንሰ ሓሳብ ተመርኩሶም ዝተፈላለዩ ናይ ህይወት ጉዕዞ ይሕልፉ ከም ዘለው ያው እንሪኦ ዘሎ ጋህዳዊ ዓለም መጻሕፍቲ ሊቃውንቲ ምሁራን ከም ዝነግሩና ሰብሲ ናይ ሓሳብ ውፅኢት እዩ። ሓሳብ ዝተበላሸየ እንተኮይኑ ኣእምሮ እውን ዝተበላሸየ እዩ ዝኸውን። ያው ዝነጽህና ዝተቀደሰ ቁኑዕ ሓሳብ ተሃልዩ ደግሞ ብኡ ልክዕ እቲ ዝሰኣል ወይ ከዓ ኣእምሮ ዝቕረጽ ወዲ ሰብ ደግሞ ብኡ ልክዕ ያው ቁኑዕን ቅዱስን እዩ ዝኸውን ማለት እዩ። እዚ ኩሉ ክብለኩም ዝኽኣልኩም ንምንታይ ይመስለኩም? ያው ሕዚ ኣነ ኣብ ውሽጠይ ኩሉ ግዜ ዝመላለስ ናይ ባዕለን ሓሳብ ኣለኒ። ንስ ደግሞ ደቂ ሰባት ንምንታይ እዮም ርኩስ ሓሳብ ብኣእምሮና ለመላለስናስ ጉጉዩ ብዝኾነ መንገዲ ተኸተልና ህይወትና ኣበላሽ ብኸመይ ክስተኻኸል ይኽእል? ብሱርኸ ዓለምና ዘላቶ ሕዝስ ካበይ ናበይ ትኸይድ ከም ዘላ ዝፍለጥ እዩ። ያው ደቂ ሰባት ብሂወት ኣብዚ መሬት ክንነብር ከለና ንእግዚአብሔር ንቃልብ ወይስ ንስጋና? ብትረቅቕ ህይወት ድና ንጓዓዝ ዘለና ወይስ ብግዙፍ ብቕጥነት ሕልና ድና ንጓዓዝ ዘለና ወይስ ብግዙፍ ኣእምሮና ዝብሉ ጽንሰ ሓሳብ ኩሉ ግዜ ኣእምሮይ ዝመላለሱ ነገራት እዮም። ኣነ ደግሞ ካብ ብዙሓት ኣካላት ወይ ካብ ኣቦታትና ብዝረኸብዎ ጽንሰ ሓሳብ ብምልዓል መጻሕፍቲ ኣቦታት ብምጥያቕን ዝተፈላለዩ ነገራት ብምዕዛብን ኣነ እውን ናይ ባዕለይ ድርሻ ክዋፅእ ኣለኒ ዝብል ሓሳብ ስለዝሓዝኩ ያው ሕዚ ተኸታታሊ ዝኾነ ኮርስ ንምሃብ ያው ጀሚረ ኣለኹ። ያው እዚ ኮርስ ደግሞ ያው መነሻ ሓሳቡ ኣብ ክልተ ዓበይቲ ዓምድታት ዝተመስረተ እዩ። እሳቶም ደግሞ ሃይማኖታዊ ትሕዝቶና ፍልስፍና ወይ ከዓ ናይ ስጋ እውቀት ዝበሃል መሰረት ገይርና ጥበብ መሰረት ዝገበረ ክንማር ክንርኢ ኢና። ስለዚ ህይወት ደቂ ሰባት ብምዛን ክምዘን ከላ ኣብዞም ክልተ ፖላት ኣብዞም ክልተ ዓበይቲ ኣእማድ ዝተንጠልጠለት እያ። ወይ ብስጋዊ እውቀት እያ ትምራሕ ወይ ደግሞ ብመንፈሳዊ እውቀት እያ ትምራሕ። ካብ ክልተ ውጭ በፍጹም ክትኸድ ስለዘይትኽእል ማለት እዩ። ክልተ ዝሓዘ ተኮይኑ ያው እንግዲህ እቲ ዝዓበየ ፀበለታ ክወስድ ዝኽእል ያው መንፈሳዊ ምዃኑ ዝተፈለጠ እዩ። ሓደ ጥራሕ ወይ ከዓ ስጋዊ ጥራሕ ዝምራሕ ተኮይኑ ግን እዚ ሰብ እዚ ስጋዊ ስለዝኾነ ናይ መንፈስ ነገር ስለዘይረአዮ ብግዙፍ ዓለም ከም ዝምራሕ ዝፍለጥ እዩ። ኣብዚ ቅድሚ ብዙሓት ዘመናት ያው ደቂ ሰባት ናይ ፍልስፍና ህይወት ክኣትዩ ከለው ስፒሪቹዋሊዝም ኤንድ ማቴሪያሊዝም ዝብል ጽንሰ ሓሳብ ተላዒሎም እዮም። በዚ ምክንያት ደግሞ ዓለምና ኣብ ክልተ ጽንሰ ሓሳብ ተወጢራ ክሳብ ሕዚ ሓፍኛ ቀላለት እናተዋጃርቐት ያው ዘንበልበል እናበለት ትርከብ ማለት እዩ። በዚ ምክንያት ደግሞ ናይ ብዙሓት ደቂ ሰባት ህይወት እናተበላሸየ ናብ ዘይረብሕ ናይ ህይወት ጉዕዞ እናኸደ ይርከብ ማለት እዩ። ህፃናት እውን ብሃመይ መንገዲ ክዓብዩ ከም ዘለዎም ከይፈለጡ ያው እቲ ንሪኦ ዘለና ማቴሪያሊዝም ወይ ከዓ ነገር
መሰረት ዝገበሩ ወይ ግኡዝ ነገር መሰረት ዝገበረ ናይ ሂወት ጉዕዞ ስለዝመሃሩን ስለዝመላለሱን ብኡ ልክዕ ድማ ሂወቶም ዝተበላሸየ ይኸውን ማለት እዩ። ነገር ግን ንሕና መሰረት ንገብሮ መጀመርያ ያው ኣብዚ ዓለም እዚ ከምፀ ንርኻለ ፈጣሪ ስለዝኾነ እዚ ዓለም ዘስ ፈጣሪ ብኸመይ መንገዲ ከም ዝፈጠራ ክንርኢ ኢና። ካብ ቃፅልና እቶም ዝተፈጠሩ ፍጥረታት እዚ ዓለም ዛ ብኸመይ መንገዲ ከም ዝተርጉምዎን ከም ዝርድእዎን ደግሞ ያው ናይቶም ፍሉጣት ዝበሃሉ ፈላስፋታት መፅሓፍቲ ያው እናምፃና ክንርኢ ኢና ማለት እዩ። ንስኻትኩም ግን ያው እዚ ተኸታታሊ ዝኾነ ኮርስ ብዝኸኣልኩሞ ያው ንክትከታተሉ ንክበፅሐኩም ደግሞ ቻናሉ ሳብስክራይብ ግበሩ እንድሕር ደኣ ፈትኩለለ ላይክ ክትገብሩ ማለት እዩ። ብኡ ልክዕ እውን ንስኻትኩም መንፈሳዊ እውቀት እናዕበይኩም ሳይነሳዊ ኣድማስኩም እናሰፍሐ ንክኸድ እንተኾይኑ እቶም ዘይበፅሖም ኣዕርክትኩም ነዚ ደረጃ ዘይሰምዑ ቤተሰብ እንተሃልዮም ያው ትምህርቱ ንክበፅሖም ደግሞ ሸር ግበሩሎም።